በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዓለማት በፍቅሪ ዝገዝእ ጥንቲ ዝነበረ አልፋ ዓለም ሕሊፉ ዝነብር ኦሜጋ መጀመርታን መወዳእታን ዘይብሉ ናይ አቦታትና አምላኽ ናይ ሰራዊት ጌታ ስለትኽንገር ዘይክእል ምሕረቱ ስለትኽንገር ዘይክእል ፍቅሩን ርህራሄኡን ክብርን ምስጋናን أملخون وداسين سجدتن نعو نبيني جبا نسو أبتسعو علو كاو زيت فلا كدستا كدسان نتتن صحان أقراري تماعات نحاديس كدان كوربيل زغونة أدينا كدس دنجل مريم نتأمانا وزغونة مجبهيوات نتأمانا وزغونة مستهيوات سلزهابتنان زولدتلنان ودا قوتانان مدحنينان إيسوس كريستوس بزفكران بزخبران متن كبرن مسجانان نعيخنا كلهم ملائكة نبيات حواريات أركان سماعات وجابير أملاك بزهابهم كبرن معارجن زخبرون استمسجانون يخونو زخبركم حزب كريستيان كم يعلقهم كم يكأنيهم አሜን። ስምትሉን ያውን ዝኾነ እግዚአብሔር አምላክና በደልና ከተጸባጸበ በደልና ከቆጸረ በደልና ከሐሰበ በትጽሪ ቃላቱ ክንማዓድ ክንበርተ ክንሕደስን ክንፍወስን ስለዝፈቀደ ክብርን ምስጋናን ይኹን። ናይ ሎሚ መዘራረቢ አርእስትና መንፈሳዊ ለውጢ ዝብል ንሆኑ ብዙሕ ዓመታት ኣብ መንፈሳዊ ህይወት ተጓዒዘ ኣለኹ ግናኸ ንቁልቁል ከም ካሮት ዳኣምበር ክሳብ ሕጂ ክለወጥ ኣይከኣልኩን ናይ ለውጢ ባህሩን ከምፅእ ኣይከኣልኩን ዝብል ሕቶ ኣብ ኣእምሮና ኣብ ነፍሲ ወከፍና ዝመፅእ ሕቶ እዩ። ብፍላይ ኣብ ዘመን ዘለና መንፈሳውያን ምስቲ ናይ ምዕባለ ዓለም ተጋራጭና ግዲ ኮይኑ ምዕባለን ቴክኖሎጂን ብኣግባቡ ክንጥቀም ስለዘይከኣልና እንሆ ተሓዋዊስና ኣይ መንፈሳውያን ኣይ ስጋውያን ኮይና ኣይ ውዕያት ኣይ ዝሑላት ብምዃን ካብቲ መንፈስ እግዚአብሔር አምላክ ዝሽትት መዓዛ መንፈሳዊ መገዲ ርሒቕና ኣጎላጉል ኮይና ኣለና። ንምዃኑ ግን ሕጂ እውን ማይ ሓለፎን መንፈሳዊ ለውጢ ክንገብር ንኽእል ኢና። ቃል እግዚአብሔር አምላክ መወደሻ እዩ። ነቲ ከም ከውሒ استر لبنا أفراريسو نتي كم بلاستيك زي بتخ حماقة تقباراتنا بتاتيخو تسجن زخيل هيوت كيف زخيل قالي جابيريمو بمنتصر منفس قدوس بقالات እግዚአብሔር بقالات مصحف قدوس منفساዊ ለውጢ እንረክብ ንኽእል ኢና። كل جزء كلوات علني اللي خن حسبي يقبأنا نخن لوات لما قالوا خن سمع يقبأنا وجناتي كل جزء قالوا كن مرمرو يقبأنا وصو سي زي هره بمكر رسان زبل قال بصحف قدوس مزمور داوود ምዕራፍ 1 እነዚህ ይጠቅመና كل جزء معلتاوي قال እግዚአብሔር كنسمع يقبأنا قال እግዚአብሔር مسمع علبنا ክንገብሮ ይግባአና ነው። ስለዚህ በቃሉ ፈቃድ እግዚአብሔር አምላክ መታን ክልውጠና በቃሉ ፈቃድ እግዚአብሔር አምላክ እንፈልጥ ይግባአና። ኣብ ቃሉ ፍልጠት አሎ፣ ኣብ ቃሉ ድሕነት አሎ፣ ኣብ ቃሉ ዕረፍት አሎ፣ ኣብ ቃሉ ምጽናዕ አሎ፣ ኣብ ቃሉ ናይ ዘላለም ጽድቅ አሎ። ስለዚህ كل ጊዜ ናይ እግዚአብሔር አምላክ ቃል ክንሰምዕ ይግባአና። መንፈሳዊ ለውጢ ከምጽ እንተኾይና ኣብ ዘዳግም ምዕራፍ 13 ፍቅዲ 4 ከም ዝብል ኃይለ ቃል ኣሎ። ደድሕሪ እግዚአብሔር አምላኩም ሰዓቡ ንዕኡ ፍርሁ ትእዛዙ ሓልዉ ቃሉ ስምዑ ንዕኡ ኣገልግሉ ምስኡውን ልገቡ ይብለና። ስለ ቃላቱ ስም እግዚአብሔር አምላክና ዝኸበረ መስተመስገን ይኹን። دحر እግዚአብሔር አምላክኩም ሰዓቡ ንዕኡ ፍርሁ ትእዛዙ ሓልዉ
ቃሉ ስምዑ ንዕኡ ኣገልግሉ ምስኡን ልገቡ ወዘና ብዘለው ሓርጋት ኣዝየን ኣገደስቲ ሓርጋት እየን ደድሕሪኡ ክንስዕብ ይግባኣና ንዕኡ ክንፈርሕ ይግባኣና ትእዛዙ ክንሕሉ ይግባኣና ቃሉ ድማ ወትሪ ግዜ ክንሰምዕ ይግባኣና ቃሉ ድሕሪ ምስማዕ ድማ ንዕኡ ከነገልግል ይግባኣና ኣብ መወዳእታ ድማ ክሳብ ሞት ወንተኾነ ምስኡ ተጣቢቕና ክንነብር ይግባኣና ስለዚ ነዚ ድማ ኣቦና ሙሴ ኣብ ዘዳግም ምዕራፍ 13 ፍቅዲ 4 ከምዚ ኢሉ ዝነገረና ደድሕሪ እግዚኣብሔር ኣምላኽኩም ክሰዓቡ ንዕኡ ፍርሁ ትእዛዙ ሓልዉ ቃሉ ስምዑ ንዕኡ ኣገልግሉ ምስኡን ልገቡ ዝብለና ስለዚ ወገናተይ መንፈሳዊ ለውጢ ክንረክብ እንተኾይና ቃል እግዚኣብሔር ዕለታዊ ቃል እግዚአብሔር ክንሰምዕ ክንክእል ኣለና ነቲ ብቲክቶክ ዝተበረዘ ኣእምሮና ነቲ ብደርፊ ዓለም እዚኣ ብጫውጫውታ እምባጋሮ ዝተረበሸ ኣእምሮና ናብ ንቡር ክንመልሶ እንተኾይና መንፈሳዊ ለውጢ ንረክብካ ኣእምሮና ምዝራጋእ ጥራይ ስለዚ ኩሉ ግዜ ብቃል እግዚአብሔር እንደዞም ኣብ ውሽጥና ዘለው ረሳሓት ነገራት ክንሓጽቦም ይግባኣና ከነውፅኦም ይግባኣና